ማሕበራዊ ፍትሒ ዘንግሱ ዝተፈላለዩ ኣገልግሎታት ልምዓታዊ መደባት ንምስልሳል ሓያል ጻዕርታት እዩ ዝካየድ ዘሎ። በብግዜኡ ናብ ሃገር ዝኣትዋ ዘለዋ ዘመናውያን ኣውቶቡሳትን ማሽነሪታትን ድማ ኣብዚ መዳይ እዚ ልዑል ኣስተዋጽኦ ይገብራ ኣለዋ። ነዚ ንምድራዕ ብ6ን 7ን ታሕሳስ ኣውቶቡሳትን ማሽነሪታትን ናብ ሃገር ኣትየን ኣለዋ። ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ዮሱፍ እድሪስ ንዝለኣኾ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ሃገርና ዝሰላሰል ዘሎ መደባት ሕርሻ፣ ምዕቃብ ማይን ሓመድን፣ ምውዳድ ትሕተ ቅርጺ፣ ምርግጋጽ ስሉጥነት መጓዓዝያ ምድርን ምምዕባል ንጥፈታት ዕድናን ንምድራዕ ዘገልግላ 197 ዘመናውያን ማሽነሪታት፣ ኣውቶቡሳት፣ መጥፋእቲ ሓውን ቦጣትን ብ6ን 7ን ታሕሳስ ናብ ሃገር ኣትየን። እተን ብወደብ ባጽዕ ዝኣተዋ 147 ፈኮስትን ከበድትን ማሽነሪታት፣ ሞተር ሎደር፣ ሞተር ግረደር፣ መጥፋእቲ ሓዊ፣ ሰፍሰፍቲ ማለት ትራክ ክሬን፣ ከምኡውን ናይ ማይን ነዳድን ቦጣትን ካርጎ ትራክን ኮይነን ምስ ዘድሊ መቀያየሪ ኣቑሑተን ምዃነን ተፈሊጡ። ብዘይካዚ ኣብ ገጠርን ከተማን ዘገልግላ ነፍሲ ወከፈን 38 ተሳፈርቲ ዝጽዕና 20፣ ናይ 50 ተሳፈርቲ ድማ 10 ዘመናውያን ኣውቶቡሳት፣ ከምኡውን 10 ዓበይትን 10 ማእከሎትን ናይ ከተማ ኣውቶቡሳት እውን ከም ዝኣተዋ ሓላፊ ኦፐሬሽን ህዝባዊ ኣገልግሎት ቴክኒክ ሓራት ኣቶ ጽጋሃንስ ይትባረኽ ንኤሪና ሓቢሩ። እተን ናይ ከተማ ሓደ 10 ዕብይ ዝበላ፣ 10 እውን ማእኸሎት፣ ናይ ገጠር ድማ 10 ኪንግ ሎንግ ዓበይቲ ናይ 50፣ 20 ድማ ናይ ማእኸሎት ናይ 38 ንበረኻ ናይ ሓመድን ጽርግያን ዝኾና መጺአን ኣለዋ። ካብ ዝኣተዋሉ ግዜ ስጋዕ ሕጂ ደሓን ይኸዳ ኣለዋ። ንመጻኢ ድማ ክንርእየን ኢና፣ ከነጽንዐን ኢና። ስጋዕ ሕጂ ዘጋጠመና ነገር የለን። እዚአን ምስተን ኣብ ወርሒ የካቲት፣ መጋቢትን መወዳእታ ሕዳርን ዝኣተዋ ዘመናውያን ኣውቶቡሳት ተደሪበን፣ ስሉጥነትን ጽፉፍነትን ኣገልግሎት መጓዓዝያ ምድሪ ንምምዕባል ኣብ ዝካየድ ዘሎ ጻዕሪ ዓቢ ኣስተዋጽኦ ከም ዝገብራ ዝጠቐሰ ኣቶ ጽጋሃንስ፣ ኣብ መጻኢ እውን ካልኦት ክውስኻን ምዃነን ኣብሪሁ። ምስዘን ኣብዚ ቅንያት እዚ ዝኣተዋ ሓደስቲ ዘመናውያን ኣውቶቡሳት፣ ኣብ ሽዱሽተን ዞባታት ሃገርና ኣብ ኣገልግሎት መጓዓዝያ ምድሪ ዝተዋፈራ ዓበይትን ንኣሽቱን ኣውቶቡሳት ናብ 530 ክብ ኢለን ኣለዋ። ኣብ ዝሓለፈ ኣርባዕተ ዓመታት ኣብ ኣገልግሎት ህዝባዊ መጓዓዝያ፣ ምንቅስቓስ ፈሳስን ደረቕን ጽዕነት፣ መጥፋእቲ ሓዊ፣ ከምኡውን ኣብ ትሕተ ቅርጽን ህንጻዊ ስራሕትን ዝውዕላ ብርክት ዝበላ ዝተፈላለየ ዓቐን ዘለወን ኣውቶቡሳት፣ ቦጣትን ማሽነሪታትን ናብ ሃገር ብብዝሒ ክኣትዋ ምጽንሐን ይፍለጥ።